እዛ ኣብ ርሑቕ ደቡባዊ ንቕፈ ክቢ እትርከብ ክፍለ ዓለም ሒዛቶ ዝበሃል ምስጢር እንታይ እዩ? ካብ ደቀቕቲ ተህዋስያን ክሳብ ዓበይቲ ስልጣኔታት ኣለዉ ዝበሃሉ ንሎሚ ኣብዚ ቪድዮ እዚ ክንድህስሶም ኢና። ተኸታተሉ። ኣንታርክቲካ ኣብ ዓለም ዝዘሓለትን ካብ ኩሉ ዝተነጸለትን ከምኡውን ምስጢራዊት ክፍለ ዓለም ምዃና ይግለጽ። ኣብ ትሕቲ እቲ ገዚፍ በረድ ንታሪኽ እዛ ንነብረላ ዘለና ዓለም ክቕይሩ ዝኽእሉ ህንጻታት፣ ቅሪተ ኣካላት ወይ ፎሲልስ፣ ከምኡውን ካልኦት መርትዖታትን ተቐቢሮም ይርከቡ። እዛ ክፍለ ዓለም ካብ ኣውስትራልያ ብዕጽፊ ትዓቢ፣ ካብ ኤውሮጳ ድማ ትሰፍሕ። 90 ሚእታዊ ናይዛ ዓለም በረድ ዝሓዘት እኳ እንተኾነት፣ ዛጊት ብዝግባእ ኣይተፈተሸትን። ኣብዚ እዋን እዚ ቴክኖሎጂ እናተራቐቐ ኣብ ዝኸደሉ ዘሎ እዋን፣ ማዕረ ማዕሪኡ ድማ ኣብ ኣንታርክቲካ ዝግበር ዳህሳስ ዝገርሙ ነገራት የቃልዕ ኣሎ። ንኣብነት፣ ነታ ክፍለ ዓለም ብዘይ በረድ ዘርእዩ ጥንታውያን ካርታታትን ብሳትላይት ዝተቐርጹ ፍሉይ ቅርጺ ዘለዎም ስእልታትን ይርከብዎም። እዚ ድማ ብዛዕባ ብሕቡእ ዝግበር ምርምር፣ ዝተኸልከሉ ርክባት፣ ከምኡውን ንምርድኦም ዘሸግሩ ተርእዮታትን ወረታትን ክናፈስ ገይሩሉ። ሓደ ካብቲ ኣካታዒ ድማ እዚ ብፒራሚድ መሰል ቅርጺ ዘለዎ ኤልስዎርዝ ማውንቴንስ እዩ። ኣብ 2016 ስእልታት ሳትላይት ኣብ ኣንታርክቲካ ፒራሚድ ዝመስል ጫፍ እምባ ኣርእዮም። እዚ 4150 ጫማ ቁመት ዘለዎ እምባ ንፒራሚዳት ግብጺ ይመስል። እዚ ኣርባዕተ ኩርናዕ ዘለዎ ስሉስ ጎናዊ ቅርጺ ካብ ባህርያዊ እምባ ፍሉይ ብምዃኑ፣ ገለ ሰባት ብበረድ ዝተቐብረ ጥንታዊ ሰብ ዝሰርሖ ህንጻ ክኸውን ከም ዝኽእል ይግምቱ። ኢኮሎጂታት ነቲ ፒራሚድ ዝመስል ጫፍ ከም ኑናቴክ፣ ማለት ካብ በረድ ወጺኡ ዝርአ ጫፍ እምባ ኢሎም ይገልጽዎ። እዚ ቅርጺ እዚ ብሰንኪ ብርቱዕ ምስሕሓብ በረድን ለውጢ ኩነታት ኣየርን ንሚልዮናት ዓመታት ዝተፈጥረ ምዃኑ ይዛረቡ። ተመሳሰልቲ ቅርጽታት ኣብ ስዊዘርላንድ እውን ይርከቡ እዮም። ኮይኑ ግን እቲ ልክዕነት ዘለዎ ኣርባዕተ ጎናዊ ቅርጺ ዛጊት ክትዕ የለዓዕል ኣሎ። ፒራሚዳዊ ቅርጺ ኣብ መላእ ዓለም፣ ግብጺ፣ መክሲኮ፣ ሱዳን፣ ፔሩ ልሙድ እዩ። እዚ ድማ ብጥንታዊ ሓባራዊ ኣፍልጦ ዝማዕበለ ክኸውን ይኽእል። ምስ ናይ ቦዝኒያ ፒራሚድ እውን ተመሳሳሊ ክትዕ ይካየደሉ እዩ። ገለ ሰባት ባህርያዊ ጎቦታት ዝመስሉ ናይ ብሓቂ ጥንታዊ ህንጻታት እዮም ይብሉ። ብድሆታት ዳህሳስ ኣንታርክቲክ። ሳይንሳዊ ምርምር ብሰንኪ በረድ፣ ሕማቕ ኩነታት ኣየር፣ ርሕቀት ቦታን ዓለማዊ ሕግታትን ይተዓናቐፍ እዩ። ውሑድ ክፋል ናይ መሬት ጥራይ ስለ ዝረአ፣ መብዛሕትኡ ምስጢራት እታ ክፍለ ዓለም ተሸፊኑ ይርከብ። ኮይኑ ግን ብሳትላይት እውን ዳህሳስ ይካየድ እዩ። ናይ ቀረባ ግዜ ስእልታት ሳትላይት ራዳራትን ዓበይቲ ጸለምቲ ማዕጾ ዝመስሉ ክፉታት ቦታታትን መሳልል ዝመስሉ ቅርጽታትን ኣብ እምባታት ኣርእዮም ኣለዉ። እዚኦም ድማ እቲ ቦታ ጥንታዊ ሰብ ዝሰርሖ ህንጻታት ዝነበሮም ክኾኑ ከም ዝኽእል መረዳእታ ይህቡ። ኢኮሎጂስታት ድማ ነቶም ማዕጾ ዝመስሉ ቅርጽታት ምስ ምንቅስቓስን ምምካኽን በረድ የተኣሳስርዎም። እንተኾነ ግን እቶም ማዕረ ዝርሕቀቶም መሳልል ዝመስሉ ቅርጽታት ተፈጥሮኣዊ ኣይመስሉን። እዚኦም ምስ ለውጢ ወቕቲ ይስወሩን ይምለሱን እዮም። ካልእ ኣንታርክቲክ ካብዚ ሕጂ ዘላቶ ፍልይ ብዝበለ መልክዕ ቅድሚ 100 ሚልዮን ዓመታት ልሙዕ ድሩን ውዑይን ኩነታት ኣየር ነይርዋ ይበሃል። ዝተፈላለዩ ቅሪተ ኣካላት ማለት ፎሲል፣ ኣእዋምን ቆጽላትን ተረኺቦም ድማ እዮም። እዚ ድማ ሙቐታ ኣብ መንጎ 13 ዲግሪ ሴልሽየስን ከምኡ እውን 21 ዲግሪ ሴልሽየስን ይበጽሕ ከም ዝነበረ የርኢ። ጥንታውያን ስልጣነታትን ካርታ ፔሪ ሬስን። ኣብ ኣንታርክቲካ ጥንታዊ ስልጣነ ነይሩ ክኸውን ይኽእል ዝብል ግምት ኣካታዒ እዩ። እቲ ናይ 1513 ካርታ ፔሪ ሬይስ ንገማግም ባሕሪ ኣርክቲክ ብዘይ በረድ የርእዮ። እዚ ድማ ካብ ጥንቲ ጀሚሩ ብዛዕባ እዚ ቦታ ኣፍልጦን ዳህሳስን ከም ዝነበረ የመልክት። ብተወሳኺ እውን ብራዳር ዝተረኽበ ጭብጢ ኣብ ትሕቲ በረድ ተቐቢሮም ዘለዉ ስንጭሮታትን ዓበይቲ ሩባታትን ኣርእዩ ኣሎ። እዚ መሬት እዚ ቅድሚ 14 ሚልዮን ዓመታት ኣትክልትን እንስሳታትን ይነብሩ ከም ዝነበሩ የርኢ። ትንቢት ኤድጋርድ ኬይስን ጥንታዊ ስልጣነን። እቲ ደቃሲ ነቢይ ዝበሃል ኤድጋርድ ኬይስ፣ ኣንታርክቲካ መሊሳ ክትመክኽን ጥንታውያን ስልጣነታት ክቕልቀሉ ምዃኖም ተነብዩ ነይሩ። እዚ ድማ ኣብ ትሕቲ በረድ ተሓቢኦም ዘለዉ ምስጢራት ከም ዘለዉ ይሕብር። ኣብ ትሕቲ በረድ ልዕሊ 400 ቀላያት ከም ዘለዉ ይእመን። ንኣብነት ሌክ ቮስቶክ ይግለጽ እዩ። እዚኦም ንሚልዮናት ዓመታት ተዓቢጦም ዝጸንሑ ኮይኖም፣ ብሰንኪ ጂኦተርማል ሙቐት ከይበረዱ ይጸንሑ። ኣብኦም ድማ ፍሉያት ደቀቕቲ ህይወት ማይክሮሮብስ ይርከቡ። ናይዚ ኣብነት ድማ በረድ ኣብ ዝመኸሉ እዋን ኣብ ትሕቲኡ ተሓቢኦም ዝነብሩ ከም ኮራልስ፣ ዓሳታትን ኦክቶፕስን ዝኣመሰሉ ፍጡራት ይርከቡ ኣለዉ። ብላድ ፎልስ። ካልእ ኣብ ኣንታርክቲካ ደም ዝመስል ቀይሕ ማይ ዝፈሰሉ ቦታ እውን ኣሎ። እዚ እውን ሓደ ካብቲ ኣዘራራቢ ዛዕባ እዩ። ኮይኑ ግን እዚ ብሰንኪ እቲ ኣብቲ ማይ ዘሎ ሓጺን ምስ ኣየር ክራኸብ ከሎ ዝፍጠር ኬሚካላዊ ግብረ መልሲ ወይ ኦክሲዴሽን እዩ ተባሂሉ ይእመን። ምስጢራውያን ፍጡራትን ጽንጽዋያትን። ካልእ ዘገርም ነገር፣ ከም ኒንገን ዝበሃሉ ዓበይቲ ጻዕዳ ሰብ መሰል ፍጡራት ባሕሪ ዝኣመሰሉ ጽውጽዋያት ፍጡራት ኣለዉ ይበሃል እዩ። ተመራመርቲ እውን ፍሉይን ክርድኦም ዘይከኣሉ ድምጽታት ከም ዝሰምዑ ይገልጹ። ናዚን ምስጢራዊ መዓስከራት ኣንታርክቲካን። ኣብኡ ድማ ኣብ ኒሽቹቤንላንድ ዝበሃል ቦታ ዓስኪሮም ነይሮም ይበሃል። እዚ ዝያዳ ድሕሪ ካልኣይ ውግእ ዓለም ናዚ ኣብኡ ከም ምስጢራዊ መዓስከራት ሰሪሖም ዝብል ወረታት ክናፈስ ጀሚሩ። ኦፐሬሽን ሃይ ጃምፕ። ኣሜሪካ ድሕሪ ካልኣይ ውግእ ዓለም ዝገበረቶ ዓቢ ወተሃደራዊ ምንቅስቓስ እዩ። ገለ ወረታት ከም ዝሕብርዎ ግን፣ ዕላምኡ ግን ነቶም ናዚ ዝሰርሕዎ መዓስከራት ንምጥቃዕ እዩ ነይሩ። ኣድሚራል ባይርድ ዝተባህለ መራሒ ጉዕዞ ምስ ናይ በረድ ስልጣነታት ዩፎስ ከም ዝተራኸቡ ድማ ይንገር። ብተወሳኺ፣ ኣጋርታ ዝተባህለ ኣብ ውሽጢ መሬት ዘሎ ስልጡን ዓለም ምዃኑ ዝዝረብ ኣሎ። ናዚ ምስ እዞም ስዉራት ሓይልታት ርክብ ንምፍጣር ይጽዕሩ ከም ዝነበሩን ዝተፈላለዩ በረርቲ መሳርሒታት ዩፎስ ይሰርሑ ከም ዝነበሩን ይዝንተው። ድሕሪ ካልኣይ ውግእ ዓለም ዝረኣዩ ዩፎታት ምስቲ ናዚ ጀርመን ዝጀመርዎ ቴክኖሎጂያዊ ዝተኣሳሰር ክኾኑ ከም ዝኽእሉ ይግመት። ኣሜሪካን ሕብረት ሶቭየትን ነዚ ምስጢር ንምርካብ ይወዳደሩ ነይሮም እዮም ይበሃል። ኣብዚ እዋን እዚ ናይ ሳተላይት ስእልታት ዘልዕልዎ ክትዕ ድማ ኣሎ። ኣብዚ እዋን ብጎግል እርዝ ዝረኣዩ ፍሉያት ነገራት፣ ንኣብነት ዝተሓምሸሸ ዩፎ ዝመስል ነገር፣ ዓቢ ገጽ ዝመስል ቅርጺ በረድ፣ ሰባት ብዛዕባ ሕቡእ ስልጣነታት ቴክኖሎጂታትን ክሓስቡ ይገብሮም ኣሎ። ብተወሳኺ ናይ 1959 ውዕል ኣንታርክቲካ እቲ ቦታ ንሰላማዊ ሳይንሳዊ ምርምር ጥራይ ክውዕል ይእዝዝ። እንተኾነ ግን ገለ ሰባት እዚ ውዕል እዚ ነቶም ኣብኡ ዘለዉ ምስጢራት ንምሕባእ ዝተገብረ እዩ ይብሉ። ኣብ መወዳእታ ኣንታርክቲካ ናይ ልዕሊ ሚልዮን ዓመታት ታሪኽ ኩነታት ኣየር ዓቒሩ ሒዙ ይርከብ። ሕጂ ግን ብሰንኪ ሰባት ዘተኣታተዉ ሓደስቲ ዓይነት ህይወት እቲ ከባቢ ይብከል ኣሎ። ብተወሳኺ እታ ክፍለ ዓለም ብቕልጡፍ ትመክኽ ኣላ። እዚ ድማ ንደረጃ ባሕሪ ዓለም ከም ዝብርኽ ገይርዎ ኣሎ። መጻኢ ኣንታርክቲካ መሊሳ ናብ ቀጠልያ መሬት ክትቅየር ከም ትኽእል ሳይንቲስት ይግምቱ። ኣብ መወዳእታ ኣንታርክቲካ ንሳይንሳዊ ርኽበት ምስጢራዊ ግምታት ማዕረ ዝኾነ ቦታ እያ። እቲ ዝካየድ ዘሎ ለውጥታት ድማ መስትያት ናይቲ ደቂ ሰባት ኣብ ልዕሊ መሬት ዘውርድዎ ዘለዉ ጽልዋ እዩ። እዛ ክፍለ ዓለም ክሳብ ሕጂ ምስጢራታ ሒዛ ትቕጽል ኣላ።